እምበኣርከስ ናይ ሎማዓንቲ ዕዱማትና ተኸታተልቲ ሬድዮ ኤረና ኣናብስ ኤሪትሪያን ስፖርት ክለብ ካብ ኦንታሪዮ ኦታዋ ይመስለኒ if I'm not mistaken መፂኦም ኣለዉ። ክልተ ኣሕዋትና ሓድሽ ኦርጋናይዜሽን ናን ፕሮፊት ማለት እዩ ትካላዊ ኣብ ስፖርት ደልሃበ መፂኦም ኣለዉ። ዓዲመዮም ኣለኹ ኤፍሬም በርሀ ከምኡ እውን ሙሴ ኣብርሃም ብዛዕባ ናቶም እዚ ሓድሽ ኦርጋናይዜሽን ናይ ፌስቲቫል ናይ ስፖርትን ዝተመርኮሰ ኮይኑ ብዝበለፀ እንታይ ይመስል ብዛዕባ እዚ ምንቅስቃስ ናቶም ናይ ኤርትራውያን ናይ ስፖርት ናበይ ደድሃበ እዩ ንዝብል መፂኦም ኣለዉ። መርሓባ ናብ ሬድዮ ኤረና both of you። Thank you። መርሓባ፣ ከመይ ኣለኹም? Thank you። Okay, let's dive in then። ዋ ኣነ እኳ ሕጂ ንመጀመርያ እየ ዝሰምዖ ዘለኹ እዚ መደብ ኣብ ስፖርት ደድሃበ መንእሰያት። Of course ስፖርት ፍቕሪ እዩ። ምስኡ ተጎዝጎዘ እውን ሜንታል ሄልት ስነ ኣእምራዊ ፀገማት ዘጋጥሞም ዘሎ መንእሰያትና ንዝብል ኣሎ እሞ እስኪ ብዛዕባ ኣጀማምራ እዚ ኣናብስ ኤርትራውያን ስፖርት ክለብ ዝብል እንታይ እዩ፣ ካበይ ተበገሰ እዩ፣ ብኣ ክጅምር። ሕራይ፣ ሓደ 2000 ተኣኻኺብና። ቀደም ነይሩ፣ ተስዓታት ነይሩ ጋንታታት ግን ፈሪሱ። ሽዑ 2000 ተኣኪብና ንጀምር ተባሂልና ከምዚ ኣብ ገዛውቲ ክንፃወት። ሽዑ right away እንታይ ይበሃል፣ ዝእክበና ንስፖርት ኢሉ ዝሕዘና ንኩልና ዝተፈላለዩ ባክግራውንድ ዘለዎ ሰብ ብሃይማኖት ደኾነ ብፖለቲካ ደኾነ ብገለ ደኾነ ኣብዚኣ ንኩዕሾ ጥራይ ይኹን ክኸውን ኢልና በቃ ባዕልና ነብስና ወኒና ጀሚርናዮ። ፋንድሬዘር ፓርቲ ገለ እናገበርና 2001 ኣብ ቶሮንቶ ነይሩ ናይ ኖርት ኣሜሪካን ቶርናመንት፣ ዓቢ ቶርናመንት እዩ። ተሳቲፍና ኣብኡ። ካብኡ ጀሚርና ብኡ ቀፂልና። ሕጂ ብኡ ቀፂልና ዝተፈላለዩ ተፃወቶት መፂኦም ነይሮም ካብ ካልእ ዓዲ ዝኸዱ፣ ገሊኦም ናይ ናሽናል ዝፃወቱ ኣብ ኣፍሪቃታት፣ ገሊኦም ፅቡቅ ክለብ ሲ ፅቡቅ ካልቸር ፈጢርና። ሕጂ ኮቪድ ግዜ ክኸውን ከሎ ብዙሕ ነገራት ርኢና፣ ኩልና ተዓፂና ብዙሕ ነገራት ከዓ ርኢና ኣብ ቀረባና። ንሕና ብሓንሳይ ፃወትናን ገለ ኩልና ከማን ኣእምሮና ክተናኽፍ ጀሚሩ። And እቲ ናይ ኣእምሮ ነገራት ኣብ ገዛና ክኣቱ ጀሚሩ። ምሽ ኣለካ ደገ ኣይኮነን no more፣ ኣብ ቲቪ ትረኢ ኮንካን ኣብ ሕብረተሰብና ክኣቱ ጀሚሩ። ሽዑ ንሕና ፋን ፌስቲቫል ንግበር ተባሂልና ነርና። ሽዑ እንታይ ጌርና ግን፣ you know what, let's deal with something ኣብ ሕብረተሰብና ዘሎ ሲ ድምፅኻ ቁርት ለይሃበኒ ኢኻ፣ ድምፂ ቁርት ለይ ዓው ክብለካ። ቁርት ለይ ሓበለለይ፣ ኣይተደረርካን መስለኒ ቁርት ለይ። ከመይ ኣለኹ? ጾማት ኣለዋና። Here we go, go ahead. ሮጊድካ ሮጊድካ እናበሉ። ሕራይ ሕራይ። ሕጂ እንታይ ንዓና እንታይ እዩ ዘጋጥምና፣ እንታይ እዩ ንዓና ሲ ክንዛረበሉ ዘለና ኦፕን ኮይና፣ ስለምንታይ ኣብ ሕብረተሰብና ብዛዕባ ናይ ኣእምሮ ዝኾነ ስቃይ ዘለዎ ሰብ ሲ ኢዝሊ ኣይንዘራረበሉን ኢና። ከምዚ ምሽ ኣለካ ከምኡ ኮይኑ ይስማዓና። ኣነ ከምኡ ከዓ ተረዲእና ከም ክለብ መጠን ተዛሪብናሉ። ኦኬ፣ ፎከስ ክንገብር ኢና ናብ ሜንታል ዌል ቢንግ ዘድህብ ንክንዛረበሉ ኣብ ሕብረተሰብና ኣብ ስፖርት፣ እታ ስፖርት ተኩዕሾ ከምዚ መእከቢት እያ፣ ፍሪ ኦፕን እያ። ንሽዑ እቲ ማሰጅ ናይ ሜንታል ዌል ቢንግ ከዓ ብኡ ኣላጊብና ክንገብር ጀሚርና። 4 ዓመት ገይሩ ኣሎ። ሕጂ ራብዓይ ዓመትና ጌርና ላስት ዊኬንድ። ፅቡቅ ሓሊፉ። ኦኬ፣ ሶ ኤፍሬም ብኸመይ ከስኻ ትውስኸሉ? ንሙሴ ዝሃብኮ ተዓድል ከማን ሓደ ካብቶም ጀመርቲ ንሱ ስለ ዝኾነ ማለት እዩ። ኣነ እኳ 2001 ክጅምራ ከለዉ ኣብዚ ነበርኩን ማለት እዩ። ግን ነቲ ጋንታ ግን ኣፅኒሖሞ ማለት እዩ። ኣነ እውን ነዊሕ ዓመት ገይረ ኣለኹ ምስኦም ምስ ኣናብስ ምፅዋት ካብ ጅምር ማለት እዩ። ግን ከምዚ ሙሴ ዝበሎ ኣብ ግዜ ኮቪድ ብፍላይ እቲ ናይ ኣእምራዊ ጥዕና ኣገዳስነቱ ዝያዳ እንዳኾነ መፅዩ። ዋላ ብቅድሚኡ እውን ይረአ ነይሩ እዩ ኣብ ኤርትራውያን ኣብ ካናዳ ይኹን ኣብ በዓል ዓዲ እንግሊዝ ኣብ ካልእ ነገር እቲ ናይ ኣእምሮ ጥዕና ኣገዳስነቱ እንዳተረኣየ ይኸይድ ነይሩ እዩ። እቲ ስፖርት ከዓ ብሓፈሻ ናይ ጥዕና ኢና ኦረዲ ዘለና ማለት እዩ። እቲ ፅቡቅ ነገር ከዓ እቲ ባህሊ መስሪቶሞ ፀኒሖም እዮም። ብፍላይ ከምቲ ሙሴ ዝበሎ ካብ ፖለቲካ ድዩ ሃይማኖት ካብ ካልእ ዝተፈላለየካ ወፂኻ ኣብቲ ናይ ኣድህቦ ኣብቲ ናይ ስፖርት ጥራይ ምድሃብ ባህሊ ነይሩ እዩ። ሕጂ ኣብ ግዜ ኮቪድ ኩላህና ዝተበልናዮስ ኦኬ ንሕናስ ተኣኻኺብናስ ኣለና ንፃወት ኣለና ንዓና ፅቡቅ እዩ። ግን ምናልባት ንእሽተይ ኢቨንት እንድሕር ተጌርና ዋላ ፌስቲቫል ድዩ ዋላ ናይ ኩዕሶ ጥራይ ተወሳኺ ከዓ እንታይ ክንገብረሉ ልዕሊኡ ክንውስኸሉ ንኽእል ነዚ ሕብረተሰብና ክሕግዞ ዝኽእል ብምባል ማለት እዩ። ኣብ 2021 እቲ መርሓባ ፌስቲቫል ዝብል ወፂኡ። ዋላ መርሓባ ከማን ክንብሎ ከለና ዋላ እቲ ሽም ንርእሱ ሲ ከመይ ጌርና ወልካሚንግ ንገብሮ ንኩሉ ሰብሲ ዝዕድም ክኸውን ብዝኽእል ብምባል ማለት እዩ። ኣብ 2021 መርሓባ ፌስቲቫል ተጀሚሩ ማለት እዩ። ሕጂ እዚ ዓመት እዚ ከዓ ዝሓለፈ ሰሙን ናይ ራብዓይ ዓመት ኣጠቓሊልናዮ፣ ፅቡቅ ተወዲኡ ማለት እዩ። ሶ መርሓባ ፌስቲቫል ኣብቲ ናትኩም ተኣሰረ ማለት እዩ። ካብ ምስቲ ኣንበሳ ስፖርት ክለብ ትብሎ ዘለኹም፣ ኣናብስ ስፖርት ክለብ ትብሎ ዘለኹም ሓደ ድዩ እዚ? ንሕና ኢና፣ እወ፣ ንሕና ኢና እታ ክለብ ኣናብስ ኢና። ተቐይራ ኣላ። ተቐይረኩም? ይቕሬታ። Oh my God። ክለብ Go ahead now. ኦኬ። ሕጂ ንሕና ኢና እታ ክለብ ኣናብስ ንሕና ኢና እቲ ፌስቲቫል ነቕርቦ። ኦኬ። ኣብዚኣ ምናልባት ክላሪፋይ ክገብራ፣ ቅድሚ እዚ 2 ዓመት ገይሩ ኣሎ እቲ ኦርጋናይዜሽን ናን ፕሮፊት ሬጅስተር ካብ ዝገብር ማለት እዩ። ኣብ 2020 እንታይ ኢና ሒዝናዮ? ቁሩብ መሰረት ኢና ሒዝናዮ እቲ ሕጊ ማለት እዩ። ሓንሳብ መፅንሓኒ ኤፍሬም ሓወይ፣ ሓንሳብ። መርሓባ ኤፍሬም፣ ቀፅል፣ ይቕሬታ። እዋ፣ ኖ፣ ፀገም የለን። ሶ እንታይ ሲ ኣብ 2020 ማለት እዩ፣ ቁሩብ እቲ ስትራክቸር ከነትሕዞ ጀሚርና ማለት እዩ። ሓደ ናይ ሕጊ ብፅሑፍ ምውፃእ ማለት እዩ፣ ኮንስቲቱሽን ኢልና፣ ዋላ እቲ ናይ ባይሎ ብዓቕምና ማለት እዩ ምሳና ክኸይድ ዝኽእል እዩ ዝብል ማለት እዩ። ኣብ 2022 ከዓ ኦፊሻሊ ከም ናን ፕሮፊት ኦርጋናይዜሽን ኣብ ኦንታሪዮ ኣናብስ ተመዝጊባ ማለት እዩ። ሶ እቲ መርሓባ ፌስቲቫል ከም ናህና ፕሮግራም ንሪኦ እዩ። ግን እታ ትካል ግን ወይ እታ ኦርጋናይዜሽን ግን ኣናብስ ኤሪትሪያን ስፖርትስ ክላብ እያ ትብል። ሶ ኣብዚ ኦርጋናይዜሽን ሕጂ ቀሊል ኣይኮነን እንዲ ሓደ ነገር ክትጅምር ከለኻ። የስ፣ እቲ እዚ መንእሰያት ኢምፖርታንት ኣገዳስነት ሜንታል ሄልት፣ ስነ ኣእምራዊ ፀገማት፣ ብዚ ኩሉ ሰብ ሓድሽ ስደት ዝመፅእ፣ ከምኡውን ኮቪድ ኣሕሊፍና፣ ኮታሲ ካብቲ ሓደ ስፖርት ከምዚ ክትገልፅዎ ዝፀናሕኩም መፋቐርን መራኸብን እዩ። ግን ኩሉ ግዜ ሓደ ኦርጋናይዜሽን ወይ ድማ ሓደ ትካል ናይ ማሕበር ክጅምር ከሎ ብስምዒት ጅምር እሞ እቲ ፋንዳመንታል መሰረታዊ እንድሕር ደይሓዘ ነዊሕ ኣይከይ ኣብ ዝተፈላለየ ይሪኦ ኣነ ማለት እዩ። Of course. ሕጂ እስኻትኩም ከምዚ ክትሓስቡ ከለኹም፣ ቀጣ ክትሕዝዎ ከለኹም፣ ባይሎ ዓንዲ ሕጊ ህዝቢ ሓቲትኩም ናቱ ናይቲ መንእሰያት ኢንፑት ጌርኩም ዶ እቲ ባይሎ ወይ ድማ እቲ ዓንዲ ሕጊ ኣፅዲቅኩሞ? እወ። Of course. ከማርያታ ክስታይ መሕተት እንታይ መሲልካ፣ ሳምታይምስ ዳሕራይ ዝሕተት ክኸውን ኮይኑ ገና ሓደስ ስለ ዘለኹም ይሓይተኩም። ፅቡቅ ኣለኻ። ሶ ቀዳምነት እንታይ እዩ ዕድል ዝገበርና ማለት እዩ። ነዊሕ ዝገበሩ ኣለዉ ኣብዛ ዓዲ፣ ሓደሽቲ እውን ኣለዉ። ኣብ ትምህርቲ ዝነበርና ሽዑ ንውድእ ነርና ማለት እዩ። ሕጂ እቲ ዓቕሚ መንእሰይ ኣይጎደልናን ኣምላኽ መስገን። ወላ ናይ ኩዕሶ ተፃወተ ጥራይ ንኹን እምበሪ እቲ ፕሮፌሽናል ሂወትና እውን ዳርጋ ኩሉ ሰብ ዘማልእ ሂወቱ ዘማልእ ገለ ማለት እዩ። ሕጂ ሓደ ካብቲ ዝተምሃርናዮ ሽዑ ከማን ቀዳምነት ብእንግሊሽ ምስ ፀሓፍናዮ ብትግርኛ ተርጉሞ እውን ዝብል መፅዩ ማለት እዩ። ብትግርኛ እውን ተተርጉሙ ማለት እዩ። ዳሕራይ ከዓ ፊድባክ እውን ዋላ እቲ ሕግታት ማለት እዩ። ንኣብነት ሕጂ ኣብ ዝኾነ ናን ፕሮፊት ኦርጋናይዜሽን ቦርድ ኦፍ ዲሬክተርስ እቲ ነታ ትካል ዋንነት ዝሕዛ ምስቲ መንግስቲ ምስቲ ሕጊ ደኣ እምበሪ እቲ ስራሕ ዝሰርሖ ግድን ኣይኮነን ማለት እዩ። እቶም ኦፊሰርስ እዮም ክሰርሕዎ ዝግብኦም ማለት እዩ። ግን ምሳና ከ እንታይ እዩ ዝኸይድ ብዝብል ማለት እዩ። ሕጂ ንኣብነት ካብ ቦርድ ኦፍ ዲሬክተርስ እቲ ናይ ሕጋዊ ጥራይ ዝሕዝዎ፣ ኣድቫይዘርስ ተገበርና ከ ካብቶም ዓበይቲ ማለት እዩ፣ ካብቶም ዝሓለፉ ማለት እዩ፣ ፅቡቅ ገይሮም ከካይድዎ ዝኽእሉ ነዚ ዝኾነ ነገር ብዝብል ማለት እዩ ብዙሕ ተማይጥና ማለት እዩ። ሕጂ ሶ ክፀድቅ ከሎ ኣባላትና ኦፍ ኮርስ ነይርዎም፣ ዋላ ሜምበርሺፕ እውን ስለ ጀሚርና ዝነበርና ማለት እዩ። ሶ ግድን ክርድኦም ነይርዎም እቲ ሰብሲ ዋላ 5 ቅርሺ ድያ 20 ቅርሺ ድያ ክፍል ከሎ ተረዲእዎ እንታይ ሰርቪስ እዩ ክረክብ፣ ብኸመይ እዩ ክካየድ፣ ዋላ መሰላቱ ክፈልጥ ግድን ተላዚብናሉ ማለት እዩ። ኣይ ቲንክ ንዓና ሓንቲ ዝሓገዘትና ከማን ዋላ ሽዑ ንጅምሮ ነርና እንተኾንና እቲ ባህሊ፣ እቲ ሕግታት፣ እቲ ሓላፍነት ምውሳድ ኦረዲ ኣብኡ እዩ ጸኒሑ። ንሕና ብጽሑፍ ኢና ኣቕሪብናዮ እምበሪ ከምዚ ምጽእ ኢልካ ንኩዕሶ እሞ ንጀምራ፣ ኦርጋናይዜሽን ንግበራ፣ ፌስቲቫል ከዓ ንጀምር ገለ ዝብል ሓሳብ ኣይኮነን ነይሩ ነው። ዋላ ከም ዝበልናካ እውን ኣብ 2020 እቲ ሕግታት ገለ ጽሒፍናዮ፣ ገና ከማን ከም ናን ፕሮፊት ኦርጋናይዜሽን ክሳብ 2022 ሬጅስተር ኣይገበርናያን ነርና ማለት እዩ። ሶ እሱስ ከምዚ ምስቲ ናህና ካፓሲቲ እናተላዝብና ንገብሮ፣ ኦኬ ሕጂስ ኮንፊደንስ ኣለና፣ ኔክስት ስቴፕ ክንወስድ ንኽእል እናገበርና ኢና ጌርና ይኮይኑ ይስምዓኒ ንዓይ። ቁርብ ኣስፍሕ ኣቢለ ገሊፀ ግን እየ። ኖ፣ ኣገዳሲ ንምንታይ ሓይተካ ቅድም ኣቢለ ምስ ገሊፀልካ መብዛሕትኡ ግዜ እቲ መሰረታዊ እንድሕር ኣብ ባይታ ጌርካዮ መፅናዕቲ ጌርካ ኩሉ ግዜ ክጅምር ከሎ ዝኾነ ማሕበራዊ ከም ዝርዳእና እቲ ስምዒት እቲ ድሌት ይህሉ ኣድላይነት ከዓ ሕጂ ኣብ ገለገለ ስምዒት ጥራሕ ክኸውን እሞ ኣድላይነት እንድሕር ደይብሉ ዕድመ ሓፂር ይኸውን ወይ ክጅምር ከሎ እውን ብፕሮፐር ብሻለካ ብኣግባብ ተለይ ተጀሚሩ መፅናዕቲ ተገይሩሉ ንዑ ዝበቕዑ ሰባት ርኢኻ ኣንቢብካ ተተደይገይሩ ሓደ ሓደ ግዜ ሜይቢ መባእሲ ከዓ ክኸውን ንስረ መፋቕሪ። ሕጂ ዛትስ ዋይ እታ ሕቶ ዳምፀልኩም ብኸማም ብካልእ ከይትወስድዋ። ካልኣይ ከዓ እንታይ ምህረና ብዙሕ ትርእይዎ እንተሊኹም ኣብዚ ኖርዝ ኣሜሪካ ብዙሕ ማሕበረታት ይጅምራ እሞ ባእሳ ፀገማት ይፍጠር። ቅድሚ ሕጂ እውን ሓንቲ ፕሮግራም ኣምፅኤ ነይረ ናይ ሎሚ I don't know 2 weeks 3 weeks ክኸውን ከይዳ ነይራ። እቲ ፀገማት ዝረአ ዘሎ ማለት እዩ ኣብቲ ማሕበረ ኮማት ናይ ኤርትራውያን ኣብ ደገ ዘለዋ ማለት ዲያስፖራ ማለት እዩ። ሶ እዚታቱ ንዓኻትኩም I think ፅቡቕ ስእሊ እዩ። እንታይ እዩ በየን መገዲ ኮይኖም እዮም ተጋግዮም እሞ ከምኡ ዓይነት መገዲ ከይድና ከይንጋገ ምርኣይ እውን ካብቲ ሓደ I think ጠቃሚ ኮይኑ ስማዓኒ ምስለኒ። Am I right or wrong? Oh, of course, of course. ኩሉ ዝፍተን ነገር ነረካ እዩ። እወ ፅቡቕ። ሕጂ of course ከም ዝገልፀልኩም ፅናሕኩ ፌስቲቫላትን እቲ ኣድላይነትን ብጣዕሚ ኣብ ቦትኡ ከሎ እቲ ናይ መንእሰያት ብፍላይ ብዙሓት መንእሰያት ኣብዚ ዝሓለፈ 10 ዓመት ብሰንኪ ኩነታት ቁጠባውን ፖለቲካውን ሃገር ዘሎ ብዙሕ እዩ ዝስደድ። ብዙሕ እውን ኣክቲቪቲ ይደሊ። ኣክቲቪቲ ተደሊ ካብ ዝተፈላለየ ሕማቕ ነገራት ኢኻ ትርኢ ክእለ ትሪኦ። ከምዚታት ክረአ ከሎ ግን ዋላ እኳ እቲ መፋቐሪ መራኸብን ከምኡውን ኢንፎርሜሽን መለዋወጢ ክኸውን። ሕጂ ኣብቲ ናትኩም ትካላት እንታይ ዓይነት ኣክቲቪታት ኣሎ? ብጀካ ስፖርት እንታይ ኣለኩም ሓሳባት? ሕጂ ንሰርሖ ኣለና ሞር ንቆልዑት ዝእክብ ዓመታዊ ከዓኒ ፓርቲታት ንገብር፣ ጌት ቱጌዘር ንገብር ከም ድራር ጌርና ገልምታት። ሕጂ in the future we have plans ኣለና፣ ግን so far እሱታት ዝሰርሕ ኣሎ። ንስፖርት ሰብ ቢዚ ስለ ዝኾነ ከዓኒ ንስፖርት ኢልና ክነምፅኦም ከለና ክፃወቱ ክመፁ ከለዉ ክንገይሽ ከለና ገለምታት ኣብለና gets us, we get together for that purpose. ኮሌጅ ክንከይድ ገለምታት ንገብር ኢና። We go out of town together as a club. ሓደ ሓደ ግዜ ኣንስቶም ቆልዑቶም ደቆም ገለምታት ሒዞም መፁ ተፃወቶት። So right now that's our capacity, but we have ካልእ ፕላን ኣለና ካብኡ ንላዕሊ more brick and mortar ዘለዎ ቦታ መፅኦም ሰብ መፅኦም ኣብኡ ዝተፈላለዩ ናይ ቋንቋ ዶ ኾነ ምስቲ ብስፖርታዊ ዋላ ዮጋ ዶ ኾነ ቡን ክሰትያሉ ዶ ኾነ ፒንግ ፖንግ ክፃወቱ ቆልዑ ሰባት ዶ ኾነ just a place ናትና ኢሎም ክመፅሉ ዝኽእሉ። That this is one of our plans to come. So እቲ ምላኣላ ኣለካ ድዩ ኤፍሬም? ኣብዚኣ ቁሩብ ክምላኣላ ሓንቲ ካብታ ናይ ዓንተ ወይ ኣብታ ቀዳመይቲ ሕቶ ሲ እንታይ እዩ እቲ ፅቡቅ ነገር ንሃና እንታይ እዩ ብፍላይ ክትሓርቕ ትኽእል ዘይከሰማምዓካ ክህሉ ይኽእል ግን ትሕርቃንካ ንሓንሳብ ኣብቲ ሜድያ ኢኻ ተውፅኦ ኣብቲ ኩዕሶ ኢኻ ተውፅኦ። ንሕና ከዓ ኩሉ ግዜ ኢና ንራኸብ ማለት እዩ። ሰሙናዊ ኩሉ ግዜ ፀወታ ኣሎ ማለት እዩ። ፒክኣፕ ኮች ኣሎ ንዑ ኦርጋናይዝ ዝገብሮ። ዋላ ዊንተር ኮይኑ እውን ኣይቋረፅን እዩ ማለት እዩ። እዚ ናይ ኩዕሶ ነገር ኩሉ ግዜ ዓብይ ዶም ኢና ንሕዝ ማለት እዩ። ኣብዚ ናይ ፕሮግራም ግን እቲ ፌስቲቫል ከምዚ ከም መራኸቢ ኮይኑ፣ ምናልባት ድሓን ኣስፋሕ ኣቢልና ክንገልፆ ንኽእል ኢና እንታይ እንታይ የጠቓልል ገለ ማለት እዩ እምበሪ። ሕጂ እቲ ኩዕሶ ቀፃልነት ኣለዎ ማለት እዩ። ዓመት ሙሉእ እዩ ዝኸይድ። ናይ መናእሰያት ኣሎ፣ ናይቶም ዓበይቲ እውን ኣለዉ። ንሕና ብዙሕ ክሳይ ንገብሮም ኢና፣ ኦርጋናይዝ ንገብሮም ኢና እምበር ዓበይቲ እውን ኣለዉ። ሕጂ እቲ ሓሳብ እንታይ፣ ቆልዑ እውን ኣለዉ፣ ንኣሽቱ ማለት እዩ። ሕጂ ዝተፈላለየ ካልኦት ጋንታ እውን ኣለዉ ኣብዚ ከተማና ማለት እዩ፣ በብናቶም ዝወዳደቡ። ከመይ ጌርካ ንዕኦም ከዓ ትሕግዞም ዝብል ኣብ ኩሉ ግዜ ኣብ ስራሕ እዩ ዘሎ። ሕጂ እዚ ፌስቲቫል መራኸቢ ኮነና ኣሎ፣ መፋለጢ ኮነ ኣሎ። ምስ ካልኦት እውን ኣብ ኔርካ ኔርካ እዚ ናይ ፍሬንድሊ ጌም ኩሉ ግዜ ከይድና ንፃወት ገለ ኢና ማለት እዩ። ሕጂ እሱ እንታይ ንዓና ዝጠቕመና ዘሎ፣ ልዕሊ እቲ ፀወታ ነቲ ሰብ መራኸቢ ኮነ ኣሎ፣ ግን ብፍላይ ነቶም ቆልዑ ድማ ከመይ ጌርና ክንሕግዞም ንኽእል ማለት እዩ። ሕጂ ንኣብነት ሓደ ካብዚ ሓሳብ ዝመፅእ ዘሎ፣ ዝኾነ ዋላ ኣብ ፋንዲንግ ኣፕላይ ክትገብር ከለኻ፣ ንኣብነት ሕጂ ናይ ዊንተር ክትፃወት ከለኻስ ብጣዕሚ ኤክስፐንሲቭ እዩ። ልዕሊ 10,000 ኢኻ ትኸፍል ንንእሽተይ ቦታ ማለት እዩ። ሕጂ ንገሊኡ ሰብ ብጣዕሚ ከቢድ እዩ ንዑ ክንድኡ ክኸፍሎ ካብ ጅቡ፣ ብፍላይ ሓድሽ ኮይኑ፣ ወይን ከዓ ክልተ ሰለስተ ቆልዑ ዘለዎም ስድራ ቤት ህልው ገለ ማለት እዩ። ሕጂ ከመይ ጌርና ከማ ንሕና ከም ኦርጋናይዜሽን ተመስሪትና ስለ ዘለና፣ ዋላ እውን ናይ ፋንዲንግ ኤክስፔሪንስ እውን ስለ ዘለና ናይዚ ፌስቲቫል ናይ ገለ፣ ንዋላ ነቶም ቆልዑ እውን ግድን ኣይኮኑ ናብ ትሕቴና ኮኑ፣ ግን ዋላ ኮላቦሬት እናገበርናስ ከመይ ጌርና ካብ ምስቶም ካልኦት ንሰርሕ እውን ኩሉ ግዜ ኣብ መደብ እዩ ዘሎ። ኩሉ ግዜ ንዛረበሉ ነገር ማለት እዩ። ሕጂ እዚ ፌስቲቫል ግን I think ፅቡቕ መራኸቢ ኮይኑና ኣሎ። ብፍላይ ነቲ ሰብ ናይ ምትእምማን፣ ናይ ምድግጋፍ፣ ኣብቲ ናይ ስፖርት ምንጣፍ ባህሊ ከጥሪ ማለት እዩ። ብድሕሪኡ ከዓ ናይ ካልእ ከዓ ቀስ እናበለ ክመፅእ ኢልና ኢና ንብል። እዚ ፌስቲቫል ግን ዋላ ንሩሲ እውን መብዛሕትኡ ግዜ ካብ ሰፕተምበር ንገብሮስ ካብ ፌብሩዋሪ ኢና ንጀምሮ እቲ ፕላኒንግ ማለት እዩ። So ከምዚ ቀሊል ነገር ገለኻስ ኣይኮነን፣ ዳርጋ ዓመት ሙሉእ ዝወስድ ስራሕ ስለ ዝኾነ፣ ግን ከዓ ከም ንክግበር ኢልና ከዓ ክንገብሮ ይንደሊ ኢና ኣለካ ምሽ፣ ከምዚ እቲ ንገብሮ ስራሕ ብፅቡቅ ክንውድኦ ብዓቕምና ከዓ ክኸውን፣ ንዓመቶ ከዓ ቁሩብ ትውስኸሉ፣ ካብቲ ዘሎ ትውስኸሉ ማለት እዩ። ምክንያቱ ዓብይ ገለ ነገር ኬርካ እንድሕር ዘይትቕፅሎ ተኾንካ ዳርጋ ትርጉም የብሉን ስለ ዝኾነ ማለት እዩ። ፅቡቅ፣ ፅቡቅ። እቲ ከም ዝገልፆ ፀኒሕካ እንድዩ፣ ካብቲ ንስኻትኩም ብፍላይ ብብዝሒት መንእሰይ እዩ መብዛሕትኡ ግዜ ኣተኩሮ ዘለኩም መስለኒ። ኣብ ሰዓት እዚ ከምቲ ኣቕድም ኣቢለ ሓተትኩኹም ብዙሕ መንእሰያት ኣብ ካናዳ ብስፖንሰርሺፕ ዝመፅእ ኣብ ብዙሕ ፀገማት ምስ ዘለዎ ቁጠባን ኣለካ ምሽ ቋንቋ ፀገማትን፣ እዚታት ብድሆታት ኣጋጥሞ። ነዚ ኸ ከም መደባት ገለ ኣድህቦ ክትገብሩሉ ዲኹም ኣብዚ መደብኩም? ንምንታይ እዚ መሕተት እየ ተረዲእኻኒ ኣለኻ ምሽ? ቋንቋ ፀገማት፣ ሪች ኣውት ምግባር፣ ናይ ስራሕ ትሬኒንግ፣ ብፍላይ ፍላትኩም መንእሰያት እንድሕር ሒዝኩሞ ብዙሕ ክትሕግዙ ትኽእሉ በሃላይ እዮም እሞ ከም መደብ ኣለኩም ዶ ኣብቲ ናትኩም? ፅቡቅ ኣለኻ። ምናልባት ኣብዚኣ ክምልሰለ እሞ፣ እቲ ሕጂ ንሕና ፅቡቅ ነገር ዘለና እንታይ እቲ ፕላትፎርም ማለት እዩ። እቲ ሰብ ዋላ ክፃወት ዝመፅእ፣ ክርኢ ዝመፅእ፣ ደቁ ከፃወት ዝመፅእ ኣሎ። ሓደ ከም ጌትወይ ንኣብነት ሕጂ ሓደ ሰንተር ተኸፊቱ ኣሎ ኣብዚ ዓዲ፣ ናይ ኢንፎርሜሽን ሰንተር ማለት እዩ፣ ናይ ሪፈራል ሰንተር ናይ ብኤርትራውያን ዝካየድ ማለት እዩ። ሕጂ ምስኦም ፅቡቅ ርክብ እዩ ዘለና፣ ፅቡቅ ስራሕ ኢና ዘለና ንሰርሕ ማለት እዩ። ኣትሊስት ዋላ ንሕና ፕሮቫይድ ክንገብሮ ግድን ኣይኮነን፣ ንሕና ኣብ ናይ ስፖርት ንነጥፍ ኣለና፣ ግን ከመይ ጌርካ ምስተን ካልኦት ግሩፕካ ትሰርሕ ማለት እዩ። ሕጂ ንኣብነት ኣብዚ ናይዚ ፌስቲቫልና ናይ ብላክ ሜንታል ሄልት ኮሊዥን ግሩፕ መፂኡ ነይሩ ማለት እዩ። ሕጂ ግድን ኣይኮነን ነቲ ሰርቪስ ንሕና ከነብሎ፣ ግን ፅቡቅ ርክብ እንድሕር ተሃሊና ምስቶም ትካላት ንሶም ኣትሊስት ከም ሪፈራል ክንሰርሕ ንኽእል ኢና። ግን ናብ ኩሉ ከዓ ክንከይድ ከዓ ኣይንኽእል ኢና፣ እቲ ካፓሲቲ ስለ ዝሓፀር። ሊሚትድ ትኾኑ። እወ፣ ሕጂ እቲ ንገብሮ ኣትሊስት ፅቡቅ ጌርና ክንገብሮ ከዓ ኣለና ብዝብል ማለት እዩ እምበር ከም ሪፈራል ግን ከም ጌትወይ ናብ ካልእ ግን ኦፍኮርስ ሰብሲ ዋላ እቲ ምርኻብ ማለት እዩ፣ ዋላ ኣብቲ ሓደ ኣብቲ ፌስቲቫል ንብሎ ሲ ሰብ እንድሕር ተተራኺቡ ኣትሊስት ሓሳብ ተቀያይሩ ናይ ስራሕ ዕድል ድዩ ናይ ቋንቋ ድዩ ናይ ገለ ተሓታቲቱ ክራኸብ ይኽእል እዩ ማለት እዩ። ዋላ መርዓ ዝበፅሑ ሰባት እውን ኣለውና በዚ ኣጋጣሚ እዚ ገለ ማለት እዩ። ሕጂ እቲ ንሕና ክሬት ንገብሮ ዘለና ፕላትፎርም ኢና፣ እቲ መራኸቢ ሰብ እዩ ማለት እዩ። ቀንዲ ኣድህቦናስ ኣብኡ እዩ ዘሎ ክሳብ ሕጂ። ፅቡቅ። ካብቲ ሓደ ሕቶቶም እውን ኣቅሪበ ዘለኹ እዚ ኣብ ዝሓለፈ ሓደ ክልተ ዓመት ንርእዮ ዘለና ናይ ፖለቲካዊ ጎነፅ ኣብ ነንሕድሕድ ኣሕዋት ዝረአ ዘሎ ኸ ኣብቲ ናትኩም ብኸመይ ይወስድዎ? ሓደ ምስ ፖለቲካዊ ጸግዕታት ኣለዎ ዶ? ካብቲ ሓደ ሰብ ድሓቶ፣ ኦኬ፣ ፈስቲቫላት ክግበር ኣሎ መብዛሕትኡ ግዜ። ኣንፎርቹነትሊ ዝሓለፈ 2 ዓመት መብዛሕትኡ ግዜ ብባእሲ ክንፍለጥ ተራኢና ማለት እዩ። ብፍላይ ኣብ ካናዳ፣ ዋላ ኣብ ካልእ እውን ተራእዩ እዩ። ካብዚ ኸ ከመይ ኢልኩም፣ እንታይ ዓይነት ርድኢት ኣለኩም? ብኸመይ ከዚታት ተኣልይዎ ኣሎ ዶ ኸ? ብኸመይ ከተረዳድኡ? ሕጂ ንሕና ካብ ንጅመሮ፣ ካብ since 2000፣ ወላ ዝኾነ ይኹን ፖለቲካል ብሊፍ ናይ ሰብ ዘለዎ ኣብቲ ሜዳ፣ ኣብ ጋንታን ኣብቲ ሜዳን ኣንዘራረበሉን ኢና። Everybody is open to believe whatever they want to believe. But ኣብዚ መፂና እንታይ እዩ ንዓና ሓደ ዝገብረና? ብኡ ኢና ፎከስ ንገብር ንሕና። ንሱ ጥራይ ኢኻ ከመዕብለና ዝኽእል። ንኹልና ኢና ንብል። እታ ካልቸር ከምኡ ኢላ እያ ዓብያ። ሕጂ እዚ ነገራት ክቀያየር ከሎ ኣባና፣ it doesn't affect us. ሰብ መስሎም እዚኦም ከምዚኦም ክብሉና ፍትኑ፣ እቲኦም ከምዚኦም ከምዚኦም ክብሉና ፍትኑ፣ ግን they come and they see how it is. Oh፣ ኩሉ ሰብ they could be themselves. ሕጂ it doesn't affect us. ንሕና ከዓ this is what we hope ንኩሉ ሰብ ኣብ ልቦምን ኣብ ሓንጎሎም ክሓድር እንደልዮ ከዓ፣ ንሕና ወላ ሓንቲ ፖለቲካ ኢንቮልቭመንት የብልናን። ንስፖርት ኢና፣ and ንዝኾነ ፖለቲካ ኣጀንዳ ከዓኒ ኣይንተሓላልፍን ኢና። That's not our thing. ናትና ናይ ስፖርትና mental well-being, what camaraderie, networking opportunities ኢና ንሕና ንገብር ዘለና፣ and that's our፣ እሳ እያ እታ ናትና፣ that's our culture. ኦኬ። ፕላትፎርም ናትኩም ሕጂ ንሱ፣ እቲ ሚሽን ንሱ እዩ። ኦኬ። ኦኬ። ምስኡ ተወሳኺ ሕጂ ኦፍ ኮርስ እቲ ካብቲ ሓደ ሓደታት ዝረአ ኣብ ፈስቲቫል ማለት እዩ። ኣብ ኩዕሶ እግሪ እኳ መብዛሕትኡ ግዜ መዛረቢ ስለ ዘይኮነካ ኣብቲ ስፖርት ኣብቲ ምጉያይ ምፅራፍን ኣሕልፈለይ እዩ። መብዛሕትኡ ግዜ ባህርያት ናይ ደቂ ሰባት ኦፍ ኮርስ ኣብ ኩዕሶ ርአ እዩ። ኣብታ ኩዕሶ እያ ግን ተርፍ ፅቡቅ ዘለዋ ምሽ? እወ፣ እወ። እወ፣ እወ፣ እወ። ኣብቲ በዓል ግን ኣብ ሳዕስዒትን ኣብ ጓይላን ኣብ ሙዚቃን ክኣቱ ከሎ ግን ኣብ ገለገለ ዝረአ እንታይ እዩ? እንታይ ዓይነት ደርፊ ድረፍ፣ ንገለ ደብል ድዩ፣ ደናእስ ድዩ፣ ደፀብቕ ድዩ? እዚኢታት ከሎ ብኸመይ ተኣልይዎ እዚኢታት ከ? ሕጂ ንሕና so far except this year ንሕና ኣብዚ ዓዲ ተዓብዮም ዝተወለዱ ቆልዑት ደረፍቲ ኣለዉ፣ the artist፣ ገሊኦም ብእንግሊሽ ደርፉ፣ ገሊኦም ዝተፈላለዩ ዓይነት ጓል ወዲ ገለምታት። We come and we give them a platform to perform to their community. And ንሳቶም they get more notoriety ኣብቲ ኮሚኒቲ፣ እቲ ኮሚኒቲ ከዓ እቶም ቆልዑት ከዓ ርእዩ this is possible. ሕጂ we're so far removed from political stuff as a club that ኣብኡስ የለናን። ኦኬ። ኖ፣ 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 ንስኹምስ የለኹምን። ኣብቲ በዓላት ተገይሩ ግን ኣብቲ ሙዚቃታት ድረፍ፣ ኣብቲ ባንድ ድረፍሲ ከምዚኢታት ተመፅዩ እንታይ ዓይነት መደባት ኣለኩም ንክተኣልይዎ? ኣብ ከምኡ እንትድዩ እቲ ባእሲ ፀገም ንመፅእ፣ ከምኡ ደጋጠመኩም ኣሎ ድዩ? ወይ ድማ መደብ እውን ኣለኩም ነዚ ከምዚ ኣብዚኣ ቁሩብ ምልእ ከብለላ እየ ደሓን። ግድን እዩ ከምኡ ከጋጥም፣ ማሲ እቲ ኩነታት እንዲኻ ትፀልዎ። ሕጂ ንሕና እቲ ፅቡቅ ነገር እንታይ እዩ? ካብ ሕጂ ዝተመስረተ ዘይኮነስ ካብ ቅድም ዓመታት እቲ ባህሊ ኣብቲ ውሽጢ ጋንታ ማለት እዩ፣ ብፍላይ ኣብቶም ኣባላት ዘበሉ ስለ ዘሎ፣ ሕጂ ንሕና ከዓ ኮንሽስ ኢና ብዛዕባ ንገብሮ ዘለና ማለት እዩ። ናይ መንታል ሄልት ንዛረብ እንድሕር ተሃሊና ብዛዕባ ናይ መንታል ሄልት ከነድህብ ኢና ንደሊ፣ ኣብ ናይ ኩዕሶ ከዓ ከነድህብ ንደሊ ማለት እዩ። ሕጂ ንኣብነት ዋላ እቲ ዲጄ ክንህቦ ከለና ደርፊ ንኩሉ ማሲ ኣብቲ ናይ ሰላም፣ ኣብቲ ናይ ፍቅሪ፣ ኣብቲ ናይ ክስታይ ኢና ፕሌይ ንገብር ማለት እዩ። ሕጂ ሲኢሉ ጃም ፍቀዱ ገለ ከማን ሳይንኸይድ ኢና ማለት እዩ። ሕጂ እቲ ሰብ ይርዳእካ እዩ፣ እቲ ናይ መንታል ሄልት ስለ ትገብር ካምፔን ስለ ዘሎ ኣብኡ ከነድህብ ኩሉ ግዜ ኢና ንኩስኩሰሉ ማለት እዩ። ብንብሎ ጥራይ ዘይኮነስ ዋላ ኣብቲ ንኣሽቱ ነገራት ማለት እዩ ነቲ ሰብ ትሪገር ክገብሮ ይኽእል እዩ ገለ ትብሎ ካብኡ ሪሙቭ ኮንካ ስለ ተብሎ። ካልኣይ ከዓ ኣብ ዝሓለፈ ዓመታት ከምዚ ሞሰስ ዝበሎ ኣብዚ ዓዲ ዝዓበዩ ቆልዑ ሕጂ ናይ ራፕ ድዩ ናይ ገለ ክገብሩ ከለዉ መብዛሕትኡ ግዜ ፖለቲሳይዝ ገለ ይከውን እዩ፣ ንሱ ደሓን እዩ ካብናቡ ማለት እዩ። ሕጂ ዋላ እቲ ኣውዲየንስ ናህና ከዓ ቁሩብ እቲ ቁሩብ ይብለካ እዩ፣ ይሕግዘካ እዩ ነቲ መሰጅ እሊ ከተብሎ። ግን ኦፍ ኮርስ ዝኾነ ኮመንት ክመፅእሲ ግድን እዩ ማለት እዩ። ግን ንሕና ብዝተኻእለ መጠን ማለት እዩ ብዝተኻእለና በቲ ንሕና ክንኣልዮ ንኽእል ኢና ንብል፣ ካብቲ ፖለቲካ ክኣልዮ ዝኽእል ሰብ፣ ዋላ እቲ ኮንቨርሴሽን፣ ዋላ እቲ ደርፍታት፣ ዋላ እቲ ካምፔይን ሲ ከምዚ ኣብቲ ጥዕና ጥራይ ኢና ነድህብ ዘለና ሕጂ ማለት እዩ። ሕጂ I think እሱ ሕግዘካ እዩ። ቀሊል ነገር ኣይኮነን፣ ግን I think ብዝተኻእለ መጠን ሲ እቲ ናህና ኣድህቦ ኣብኡ ስለ ዝኾነ፣ እቲ ዝዓበየ ነገር ከዓ እቶም ኣባላት ናትና ስለ ዝርድእዎ ነቲ ባህሊ፣ ናብ ብዙሕ ፀገም ሲ ኣይጓነፈናን። ብፍላይ እቶም ናህና ኣባላት ስለ ዝፈልጥዎ ቀንዲ። ኦኬ። Well፣ ምስ ኣናብስ ኤርትራውያን ስፖርት ክለብ እየ ደዕልል ዘለኹ። ኦፍ ኮርስ ሓድሽ ኣይኮነን፣ ከም ዝገልፅዎ ፀንሑ ኣብ ኦቶዋ ዝተመስረተ ናን ፖለቲክስ ናን ፕሮፊት ኦርጋናይዜሽን እዩ፣ ብነፃ ዝኾነ ኣብ ሜንታል ሄልትን ኣብ ስፖርት እግሪ። ካልእ ስፖርት ብጀካ ኩዕሶ እግሪ ካልእ ንጥፈታት ኣሎ ዶ? እወ፣ ቮሊቦል ኣለዉ፣ ጀሚሮም ነይሮም። ሕጂ ናብ ትራክ ኤንድ ፊልድ ቁሩብ ኣብቲ ናትና ፌስቲቫል ክንእቱ ኢና። እንተተኻኢሉ ንፊውቸር ከማን ናይ ጓልት ጋንታ ተለዋ ሲ we want to give them the opportunity to amalgamate. ቀዲምካ እምበር ተሓቶ ይሰ ኣብ መብዛሕትኡ ግዜ ዝረአ ደቂ ኣንስትዮና ብፍላይ ኣዋልድ ኣብዚ መንእሰያት እቲ ዕድላት ኣብ ደቂ ተባዕትዮ ጥራሕ የድህብ። እዛ እታ ሕቶይ ነይራ፣ እታ ቀፂለ ክሓተኩም ዝሓሰብኩ። ኣገዳሲ እዩ። ንምንታይ ሰምዐ እየ ኣነ። መብዛሕትኡ ግዜ መደባት ኣብዚ ካልግሪ ሕጂ ንጡፋት ኣለዉ፣ ንፉዓት ብኩዕሶ እግሪ። ስጋ ኣብ ቶሮንቶ ኮይኖም ኣብዚ እውን ኤድመንተን ቶርናመንት ኣለዎም። ኣብዚ እውን ኣርባዕተ ጋንታታት ኣለዋ። ግን መብዛሕትኡ ግዜ ሰብ ክሓቶ ከሎ ናይ ደቂ ኣንስትዮ ናይ ኣዋልድና ከ እንታይ ብኸመይ እየን ክሪኦ ዝብል ኣሎ እሞ መደብ ኣለኩም ዶ? እወ፣ እቲ ሰብ እዩ ቁሩብ ሒድና ዘሎ፣ but we're open። ንዑ ሲ ኮሚቲ ናትና ፕላን ኮሚ እዩ፣ you know። So እንታይ ይበሃል ከዓ ንህዝብና ከዓ to give them ኣብዚ ዓዲ ሲ ኣብ ካናዳ ሲ ኣጓልት ፕሮፌሽናል ክኾና ክእላ እየን። ሕጂ ኣብቲ ባህልና ኩሉ ሓንቲ ጓል ኢኻ ትርኢ every now and then ምስ ኣሕዋታ መፅያ ፃወት ንፍዕቲ። Every now and then ሓንቲ ጓል ገለ ኢኻ ትርኢ፣ you know፣ ወይ ክልተ ሰለስተ ጓል። ሕጂ you know ዋላ እቶም ስድራ እቶም ቆልዑት ክዕብዮም ከለዉ ሓደ ሓደ ግዜ እተን ኣጓል I don't think they push them። እንድሕር ቁሩብ ዋላ ጀሚሮም ተኸይደ ናይ ጓል፣ you know፣ ጓል ንዐን ዕድም ግን ንገብረሎ እንዶ ትሕቶ ዘሎ ሕጂ ንዐን ዕድም ተዘይጌርናለን ከመፃ ክእላ ዶ? No, for sure። ኣብዚኣ maybe clarify ገብራስ፣ እቲ ካፓሲቲ እንድሕር ተሃልዩ፣ ብፍላይ እቲ ድማንድ ተሃልዩስ፣ ንሕናስ ቁርብነትና ሲ ኩሉ ግዜ ኦፕን ኢና ማለት እዩ። ካልእ ሓንቲ ከማን ጋንታ ኣላ ንራብዓይ ዓመት ግዜ ደቂ ኣንስትዮ ተፃወቲ ዘለዋ ማለት እዩ። ኣብዚ ናይዞም ቆልዑ እያ። ሕጂ ኩሉ ግዜ ፖይንት ኢና ንገብራ ኩሉ ግዜ ከም ጋንታ ማለት እዩ። ምክንያቱ ንፉዓት እየን እተን ደቂ ኣንስትዮ፣ ግን እቲ ብዝሒ ከዓ ተዘይሃልዩ ማለት እዩ፣ ጋንታ እንድሕር ክመልኣ ተዘይክኢለን ቁሩብ ስለ ዝኸብድ ኣብቲ ኦርጋናይዜሽን ማለት እምበር፣ እቲ ደማንድ እንድሕር ተሃልዩ ኦፍ ኮርስ የሕዋትና እየን ሰንሲ ክፃወታ ኣለወን እምበር። መርሓባ፣ መርሓባ። ፍቕሪ ናይቲ ኩዕሶ እዩ ዘለና እምበሪ። እቲ ንሕና ከዓሲ what we want to do is ዋላ ኣብ ኮሌጅ ሌቭል ክበፅሑ ከለዉ፣ ካብ ናሽናል ሕጂ ጀሚርካዮም ሕጂ ዋላ ኣብ ኮሌጅ ሌቭል ክበፅሑ ከለዉ፣ እንታይ ይበሃል፣ they get scholarship፣ ናይ ኩዕሾ ዋላ ስኮላርሺፕ። So ነቲ ዋላ እቲ ደሞ እቲ ዝኸፍልዎ ስድራ ነቶም ቆልዑት ክመሃሩ ሲ፣ yeah, you know, they don't have to pay, they don't have to pay out of pocket. And then እቶም ቆልዑት ከዓ ኣብኡ ኮይን ኣብ ኮሌጅ ሌቭል ክፃወቱ ከለዉ፣ ዩኒቨርሲቲ ሌቭል ክፃወቱ ከለዉ ሓፍ እዩ ዝብል እቲ ናቶም እንታይ ይበሃል። And then ዋላ እቶም ናቶም ኢንቫይሮንመንት ከዓ it's always good and safe and competitive, you know, in a positive way ምሽ ኣለካ። ሕጂ this we always, we want that, that's our really, that's our goal, you know. I think ከም ዝሪአኩም ዘለኹ ፅቡቅ ካልቸር ወይ ባህሊ ኢኹም ተመሓላልፉ ዘለኹም። ብፍላይ ኣብዚ ተወልደ መንእሰያትና ቆለውዕና ኣሰራት እንድሕር ሪኡ ንዓትኩም ኣሰር ሒዙ ክኸይድ ደስ እዩ ዝብለካ። ንምንታይ ኩሉ ግዜ ኣነ ካብዚ ዝሪኦ እንታይ ነሕልፈሎም ኣለና እዞም ቆለውዕና፣ እቲ ካልቸር በዓሉ እቲ ናይ ኤርትራን ካልቸር ኣሎ ብነብሱ ዝኸኣለ፣ ከምኡ እውን እቲ ስፖርት ዝበሃል ኣሎ፣ ፍቕሪ ድሕድር ዋላ ካብ ብዙሕ ነገራት እውን ደኣሊኖ። I think ናብ መገዲ ኢኹም ትኸዱ ዘለኹም። So far ኣብ ሜንታል ሄልት ኣድሂብኩም ለውጢ ዝገበርኩምሉ እንታይ ኣሎ? ተንኪፍካለይ ነርካ ምስለኒ ኤፍሬም፣ ካብቲ ሓደ ስራሕኩም ሜንታል ሄልት ብዛዕባ ስነ ኣእምራዊ ጥዕና ፀገማት ዘለዎ። እንታይ መሲሉ ሕጂ እቲ ንሕና ካምፔን ክንገብሮ ከለና፣ እቲ ናህና ተራ ክንፃወቶ ንኽእል ሓደ ኣብቲ ስቲግማ ሪሙቭ ምግባር ማለት ኢና ንብል። ሕጂ ከም መናእሰያት ንኣብነት ሕጂ ኩሉ ግዜ ክንዛረቦ ከለና ዝኾነ ሰብ እንድሕር ናይ መንታዊ ፀገም ተጓኒፍዎ ልክዕ ከምዚ ዝኾነ ደም ተወፂኻሲ ፈርስት ኤድ ኩሉ ግዜ ሒዝና ንኸይድ፣ ብፍላይ ከም ጋንታስ ኩሉ ግዜ ተወቂዐ ኣይስ ኣምፃለይ ገለ እዩ። ሕጂ the same thing ነቲ መንታል ሄልዝ ከዓ ናይ ጭንቀት ኣጋጢምካ፣ ናይ ዝኾነ ቻለንጅ ኣጋጢምካ ከም ነቲ ስቲግማ ሪሙቭ ምግባር እዩ እቲ ናህና ሮል ቀዳምነት ማለት እዩ። እቲ ካልኣይ ንገብሮ ከዓ ናይ ኢንፎርሜሽን ምሕላፍ ማለት እዩ። ሕጂ ንኣብነት ካብ ፈለማ ዓመት ጀሚሩ ሓደ ንገብሮ ብሮሹር ዘዳለናዮ ኣሎ ብሓገዝ ማለት እዩ። ሓደ ኦርጋናይዜሽን ኣብዚ ዝሕግዙና ቮለንቲርስ እውን ኣለዉ፣ ናይ ኣብ ሰትልመንት ብፍላይ ዝሰርሑ ማለት እዩ። ካውንስለር እንድሕር ተደሊኻ ናበይ ትኸይድ፣ ዋኪን ክሊኒክ እንድሕር ተሃልዩ ናይ መንታል ሄልዝ፣ ወላ ናብ ናይ ትምህርቲ ፀገም ኣጓኒፍካ እቲ ኣብቲ ካውንስሊንግ ማለት እዩ ንመን ክትዛረቡ ትኽእል፣ ብፍላይ ነቶም ሓደሽቲ ሰባት ዝመፁ ዘለዉ ማለት እዩ። እዚ ሕጂ እቲ ናይ ኢንፎርሜሽን ከዓ ምሃብ ኣትሊስት፣ ምክንያቱ ዝኾነ ነገር ኣጋጢምካስ ኣበይ ኬድካ ሓገዝ ትረኽበሉ እንድሕር ዘይትፈልጥ ትኾንካ ገለ ማለት እዩ። እቲ ካልእ እቶም ከም ዝበልኩካ ሕጂ ንኣብነት ኣብዚ ናይ ዝሓለፈ ፌስቲቫል እዚ ናይ ብላክ መንታል ሄልዝ ኮሊዥን ኣለዉ፣ ብፍላይ ኣብ ናይ ፀለምቲ ኣድሂቦም ናይ ኣእምራዊ ጥዕና ዝሰርሑ ማለት እዩ። ሕጂ ንዖም ምምፃእ ንርእሲኡ ነቲ ሰብ ኣትሊስት ኮኔክሽን ንምፍጣር ማለት እዩ። ሕጂ እቲ ንሕና እቲ ዝዓበየ ፕሮፌሽናል ስለ ዘይኮና ኣብቲ ናይ መንታል ሄልዝ ክንገብሮ ንኽእል ኣብቲ ስቲግማ ሪሙቭ ምግባር፣ ብዝተኻእለ ከዓ ምስ ፕሮፌሽናል ሰሪሕካ ከዓ ክሳይ ማለት እዩ ኢንፎርሜሽን ምሃብ። ኮኔክሽን ኢንፎርሜሽን ትገብሩ ኣለኹም ማለት እዩ። ኣብዚ ዓመት እውን ዶክተር ሮቤል ኪዳነ እውን ሆስት ጌርናዮ ነርና ኦንላይን ኣብ ላይቭ ኣብ ዙም ማለት እዩ። ብዙሓት ሰባት ተዋሲኦም ከባቢ 40 ዝኾኑ ወርክሾፕ ተሳቲፎም ማለት እዩ። ንሱ እውን ቁሩብ ብዓቕምና ንገብሮ ማለት እዩ። ፕሮፌሽናልስ ኣምፂኻ እውን ናይ ኢንፎርሜሽን ምትሕልላፍ ኣሎ ማለት እዩ። ብሓፈሻስ ከምዚ ዝመስል እቲ መንታል ሄልዝ ኣብ ናህና። ኦፍ ኮርስ ኣፃውትኒ በቃ ሳይ ደልየ ዘለኹ ዝበለ ከዓ ኩሉ ግዜ ከዓ እቲ ፀወታ ኣሎ ንርእሲኡ። ንሕና እውን እቲ ካብቲ ኣይሶሌሽን ምውፃእ፣ ካብ ገዛ ምውፃእ ንርእሲኡ ዋላ ንፊዚካል ጥዕናና ጥራይ ዘይኮነስ ዋላ ንመንታል ጥዕናና ኣገዳሲ ስለ ዝኾነ ንሱ እውን ከም ኢና ንሓስቦ። ሕጂ ኩሉ ግዜ ንካታዓሉ ነገር እንታይ ኣሎ፣ እዛ ቲም እዚኣ ሲ ቻምፒዮንሽፕ ክትወስድ ኢና ንፅዕር ወይስ ኮሚኒቲ ኦርጋናይዝ ክትገብር? ምክንያቱ ክልቲኡ ዝተፈላለየ ነገር ኮነካ ንሓሳብ ማለት እዩ። ሕጂ ኣብ ገዝኡ ተጨኒቑ ዘሎ ወይ ስራሕ ስኢኑ ዓቕሉ ፀቢብዎ ዘሎ ሰብ ሲ ኩሉ ግዜ መፂኡ ፕራክቲስ ገይሩ ኮምፐቲቲቭ ክኸውን ኣይፅበዮን ኢኻ በቲ ዘለዎ ነገር ማለት እዩ። ሕጂ ቦታ ግን ክትረኽበሉ ክትክእል ኣለካ ንሱ ክዋሳእ። ገሊኡ ከዓ ኣሎ ቀፃሊ ፕራክቲስ እናመፃኹ ኮምፒት ክገብር እየ ዝደሊ፣ እዛ ቻምፒዮንሽፕ እዚኣ ተዘይተዓዊተ እያ ገለ ዝብለካ። ሕጂ ኩሉ ግዜ ንገብሮ ንሕና ከዓ ኣትሊስት እቲ ንሕና ንገብሮ ፕሮግራም እውን ነቲ ተጨኒቑ ዘሎ ሰብ ኣትሊስት ቦታ ክህብ ዝኽእል ማለት እዩ ንብል ማለት እዩ። ኣትሊስት ዝዓበየስ ኣብቲ ናይ ስቲግማ ሪሙቭ ምግባር፣ ነንሕድሕድካ ምድግጋፍ፣ ኢንፎርሜሽን ምሃብ እዩ ቀንዲ ዘድሃበ። ሆፕፉሊ ዝመፅእ ከዓ ካልኦት ፕሮፌሽናል ስቴፕ ኢን ገይሮም ከዓ ካልእ ኣገልግሎት ንህብ ንኸውን። ፅቡቅ። ካብኡ ቀፂለ ቅድሚ መወዳእታ ማለት እዩ ኤክስፓንድ ናይ ምግባር ናብ ካልእ ከተማታት ካናዳ ዘለዋ ናይ ምስፋሕ ዕላማ ከለኩም ዶ? ምስ ካልኦት ከተማታት ኣብ ካልጋሪ፣ ኤድመንተን፣ ዊኒፔግ፣ ቫንኩቨር፣ ቶሮንቶ ኣለዋ እሞ ከምኡ ዓይነት መደባት ኣለኩም ዶ እቲ ቅርፂ ናትኩም? ልክዕ ከም ናትና ካልቸር ዘለዎ ክለብ እንድሕር ኣሎ ኮይኑ ኣብ ካልጋሪ ዝኾነ፣ ኣብ ቶሮንቶ ዝኾነ፣ ኣብ ሞንትሪያል ዝኾነ፣ ኣብ ዘለዎ ኣለዉ። ከምዚ ናትና ካልቸር ዘለዎ እንድሕር ኮይኖም we always gonna be supportive back and forth and figure out a way to have camaraderie. ንሕና ንምህሮም ነገራት ክህልዎ ክእል እዩ፣ ንሳቶም ክምህሩና ዝኽእሉ ነገራት ክህልዎ ክእል እዩ። ብጀክኡ I know ካናዳ ሰብ ናይ ቶሮንቶ ተዛሪብናዮም ጌርና፣ ምስ ካልጋሪ ኮንካ ምስ ኩሉ ካናዳ ኮንካ ናይ ኩዕሾ ጥራይ ከማን ናይ ፌደሬሽን ዝብል ዘረባ ነይሩ። So we're all in the process of figuring out how that's going to work out. But ኣናብስ, we want to make sure ኩሉ ሰብ ኣብ ካናዳ ዘሎ፣ ኣሜሪካ ዘሎ፣ ዋላ ኣብ ዩሮፕ ዘሎ፣ especially ኣብ ኦታዋ ዘሎ ፅቡቅ ገይሩ ክፈልጦ እቲ ካልቸርና and feel welcome and to come to us because we're here with open arms for everybody and we want to continuously convey that message. መርሓባ። Well, I think ናብኣ እየ ክኸይድ ነይረ። ንተኸታተልኩም ወይ ከማን ኣብዚ ናይ ኣናብስ ትብል ፕሮግራም ናይ ስፖርት ድመፅእ እንተልዩኩም፣ would be nice እንድሕር ተሊካ ማለት እዩ ኤፍሬም። ኣብታ ናይ መወዳእታ እንዲኹም መፂኹም ነቲ ተዓዛቢ ብፍላይ ኣብ ኦታዋ ዘሎ ትብልዎ ተልዩ ናብቲ ናትኩም ክለብ ንክመፅእ ክሳተፍ ክሪኦ እንታይ ለበዋ ኣለኩም ወይ ድማ እንታይ ሓበሬታ ትህብዎ ተመሓላልፎ ተልዩኩም? ኣብታ ናይ ካብ ምስ ካልኦት ጋንታ ኮንካ ምስራሕ ቁሩብ ክምልኣላ ደልየሲ፣ ሙሴ ከዓ ኢልዋ እንድዩ፣ ኣብቲ ናህና፣ ከምቲ ናህና ንኣምነሉ ማለት እዩ፣ ካብ ፖለቲካ፣ ካብ ሃይማኖት፣ ካብ ካልእ ኩሉ ወፂኻ ንሕና ናይ ብሓቂ ኣብ ናይ ስፖርት ኣድሂብና ክንሰርሕ ንኽእል ኢና፣ ድልየት ኣለና ብዝብል ሲ ዋላ እቲ ተሓቢርና ክንሰርሕ ከለና ንኩላህና እዩ ዝዋፃና ማለት እዩ፣ ንኩላህና እዩ ዝጠቕመና። ሕጂ ንሕና ናብ ዝኾነ ፕሮግራም ከይድና 20 መንእሰይ 40 መንእሰይ ኣለውኒ ክንዚ ፋንዲንግ ሃቡኒ ክትብሎምን ኣብ ሰለስተ ኣርባዕተ ከተማታት ከምዚ ኣለና፣ ከም ዝኣመሰሉ ሰባት ኣለዉ ደገፍ ዘድልዮም፣ 80 90 100 ዝኾኑ መንእሰያት ኣለዉ ክትብሎም ከለካ ዋላ እቲ ቫልዩ ይፈላለ እዩ። ሶ ምናልባት እንድሕር ካልኦት ጋንታታት ዘይተላለናዮም እንድሕር ተሃልዮም ከምዚ እውን ሓቢርና ከምዚ ክንሰርሕ ኢና። ናይ ግድን ናይ መንታዊ ጥራይ ዘይኮነ ናይ ስፖርት ድዩ ብሓፂሩስ ኣብቲ ዘራኽበና ዝኽእል ማለት እዩ። ከምዚ ክንገብር ድልየት ዝብሉ እውን ኣብኡ እውን ብዙሕ ዘራኽባ ክህልወና ይኽእል እዩ። ግድን ኣይኮነ ንሕና ናብ ካልጋሪ ክንከይድ፣ እቶም ኣብ ካልጋሪ ዘለዉ፣ ኣብ ኤድመንተን ዘለዉ፣ ኣብ ካልእ ዘለዉ ሲ ከምኡ ገይሮም ክሰርሑ ይኽእሉ እዮም። ኦፍ ኮርስ ኣብ ኦታዋ ዘሎ ኣይ ቲንክ ሕጂ እኳ ዳርጋ ብዙሕ ሰብ ፈሊጥና ክኸውን ተስፋ ገብር እየ። ነዊሕ ዓመት ዝገበሩ እዮም። ግን ናይ ኩዕሶ ፀወታ ደልዮም ድዮም ወይስ ናይ ብሓፈሻ ምስ መናእሰያት ክራኸቡ ዋላ እውን ዝኾነ ሓበሬታ ደልዮም ኩሉ ግዜ ኣቬለብል ኢና። ዌብሳይት እውን ኣለና። ሶ ኣብቲ ዌብሳይት ከይዶም እውን ዝኾነ እንድሕር ኮንታክት ናህና ተደልዮም እውን ኣብቲ ናህና ዌብሳይት ኣሎ ማለት እዩ። ግን ሓንቲ ክብላ ዝደሊ ካብ መወዳእታ፣ ብፍላይ ምስ ዘለናዮ ኩነታት ገለ ማለት እዩ፣ ዝኾነ ሕቶ ሰብ እንድሕር ተሃልይዎ ማለት እዩ፣ እዚ ኸ ከመይ ትገብርዎ፣ ከመይ ትሕዝዎ ኢሉ በቃ ናይ ብሓቂ እንድሕር ጀኒወን ሕቶ ዘለዎ፣ ንሕናስ ክንምልሰሉስ ኩሉ ግዜ ቅሩባት ኢና ማለት እዩ። ምክንያቱ እቲ ንገብሮ ዘለና ክንጥርንፍ፣ ክንተሓጋገዝ፣ ኣብ ናይ ኩዕሶ ኣብ ናይ ጥዕና ዘድሃበ ስለ ዝኾነ፣ ዝኾነ ሰብ እንድሕር ሕቶ ተሃልይዎ ንሕና ከዓ ኩሉ ግዜ ቅሩባት ኢና ማለት እዩ። Thank you። መርሓባ፣ ብጣዕሚ እየ ደመስግነኩም ክልቴኹም። ኣይ ቲንክ እቲ ዕድል ሂበኩም እየ ንህዝቢ ትብልዎ፣ ዋላ ንሓፈሻ ኣብ ካናዳ ዘሎ ብጣዕሚ እየ ነዚ ዕድል። I hope, I wish you good luck, progress ኣባኻትኩም፣ ምዕባለን ፅቡቅ ክስታይ ክህልወኩም ኣብዚ ጀሚርኩሞ ዘለኹም ደስ እናበለኒ፣ ብጣዕሚ የመስግነኩም። Thank you, thank you፣ ብጣዕሚ thank you። ሰላም ለይ። ሰላም ለይ። ሰላም ለይ።